برشي مبراتي نحيوغا عمبابا نسنسا مساي تحبوسا دقيق الرأي مساي تحبوسو تمسمسو سلام تخطاتلت نايز channel كما يتخونوا صبوك تكونوا ناي وتر تمنيتيو لومون أبزي أقدس زيناتات عبيت زيناتات كم فلتو من كنستوعل اللومن زلنا زبلكم زيناتات هي غريبة اللغو نايلو مارسي استفل عليه زعبات هازتان كفيك هون قدامي تكويناتنا يوكرين حدش معازن نبني كل راود قطو يخيدالو الزد ما العلتن كغازر ليون العلم استوعازر ليون كنتاتيو أمونغو إسرائيل أمونغو إنترناشنال كريمنال كورت زخيز زلون أمريكا بمحواس نيروبا أمريكان أم فللاي يسعوت زلو تراهن رينا أمونغو زين كلتن عرستات النافلالنا نغنري سنة سرعات قبري نايتي بحدقان نفاري زموتي بريزنت ناي إيران مسوز نبرو شو من تكالوتن نعز تسد ما مدب كلونيو لايك قبرو سبورت قبرو مسايكة زلنا بلكو مجمريا بزيا أرسزيا خنجمرينا what's going on ab Ukraine نزيا سكنسمع. Can you tell us anything more about the latest on the front lines? Well, a few days ago, the Ukrainian army was congratulating itself on having pushed the Russians back from the outskirts of Vovchansk. Today, they're saying that the area of the town north of the river that divides it is a grey zone with ongoing battles. This attempt by Russia to take Vovchansk is... أبزنتاينا نرزلنا أبز حلفة مجمريا راشا حدش كمبار كفيتا نتسراويتنا يوكرين هندبتنا بمتقع عبس أقام كم زقبرت له أزارة بارسوغي نيرو تحيرو انتستم يوكرين كم جيرم انتسمع رابعو ميديا نسب كدنا قريلو يوكرين تمليسو من راشات في عمنا بتبوتو مليسو مام زبل زيناتات تزرقع نيرو أبتنا مع رابعو ميديا أبتحادوك أوريدي يوكرين زخون عقا راشا زخون عقا خمزيرو خبيزنا قرتي independent sources اب اكس واتسمالتيو بحفشا مليسو ما بيلون بعلوم نتي ابزي بعل فرانس 24 ولا دوتش فيلي قال اكسا كندي يوكرين قبل ما خمسه هابو كزارب قنيم حجي دما تمليسون بعلوم لمجمريا نتناي راشا زخونه قبرو خمس قالون زي قالون راشا ممليسا نغدميتنا دفتات كم زلا زتراي غنا يكونن أمريكان نيتون أبتو كينات كسا كندي متتاوي قبرلو سلزرازلو راشا ناي تاكتيكال ميسايل نيوكلر ميسايل لممد نابوغك تقامل كم تخل زرقي حدش فوتج متيلو نسودما بالتعم إذا سنبت كونتاتي كن رينا. Clearly ongoing, and a lot of the city centre is actually north of the river. Correspondents who've been there and aerial photography shows that the city is being really destroyed in much the same way as Bakhmut or Severodonetsk or other towns that Russia has tried to take using some kind of scorched earth tactic. These glided aerial bombs which do huge amounts of damage falling on Vovchansk at a rate of... So, تاينا نردلنا راشا كبيت خونه متقعتن كبيت خونه دبدابن نتي نا يوكرين حيلي تقبر له خمزلا زد ما انتايو اتعلامه نتسراويتنا راشا نتنا سراويتنا يوكرين نوش دفيا كابتن ساتهم زلو بمدافع يكون بتي كبت ازوارات توكيسوم اوشت مريت راشا متقعت كوردو خمزي بلوم كم زخونه زغلص استراتيجي راشا كم كم زغل زغلص حبريتا تدغاغامي ابز معربا ميديا ونسمعلو التريل علامة ويت استراتيجي تاي مخانو قد مسكزيه كنتصري من البات كجاجيونا يومكم كبلو يهلو sometimes as many as 20 per day. We shouldn't perhaps exaggerate the importance of it, though. There were fewer than 20,000 inhabitants in Vovchansk before the full-scale invasion started, so it's not even on the scale of something like Bakhmut, which was itself not a very big town. And Chasiv Yar, similar size to Vovchansk, remains much, much more strategically important in terms of the Russians' core objective, which remains, I think, to take as a priority the rest of the part of Donetsk region that it doesn't yet control, and they're still pushing forward there, even as this offensive in the north. So, بحفشا انتاينا نرزلنا سفع زخونه وقع إكايد كم زلو زوج زدما زخونه يكون مزازة من خبرلو بوجن China and Russia تدقاقامي political discussion and dialogue كجمر كم زلو كسمعوا خلو معربة وعالم نكسب حجد الونات كم زي بلو ترى ديكونه مرحتنا أوروبا بحفو نكيف يخد خمزلو نسنهلنا نرينا منستر وجهة وزاينا جرمن هندبتنا بتي يوكرين أبتي عودوكينات بس كتمنى يوكرين كيف كده عم زنبرت انتهيت علامة دما كرينا بحفشة مزيات تحس حنت رسالات مزيا منشتي بريزنتنا يوكرين كزارب continues leading people to still really stick to the original assessment that the scope of this attack on the north is not to try to move
ኣብዚ ትሪእዎ ዘለኹም እቲ ቀይሕ ተሰሚሩ ዘሎ ኣብ ትሕቲ ቁፅፅር ናይ ራሻ ዘሎ እዩ እቲ ብጫ ዘሎ ድማ ሕጂ ዝዋግእሉ ዘለዉ ኩነታት ክኾን ከሎ መቐፀልታ ናይቲ ኩነታት ግን ናበይ ገፁ ክኸይድ እዩ ገና ኣይነፀርን ኣሎ towards Kharkiv will really take substantial amounts of territory in Kharkiv region, but more to weaken Ukraine's defences further to the south by forcing them to defend towns like Vovchansk and parts of Kharkiv region, so that they're ever more thinly stretched along the front lines. And it looks like the Russians are trying to do something similar in Sumy region, amassing forces on the border. That's a region to the northwest of Kharkiv region, still on the border with Russia. There's speculation that they might mount a cross-border attack there as well, but even just amassing forces on the border. ከም ዝብልዎ ዘለዉ ራሻ በቲ ግንባር ናይ ምብራቕ ዘሎ እቲ ዶኔስክ ዝበሃል ዞባ ብኡ ጥራይ ዝግበር ዘሎ ግንባር ገጀፍቲ ዕርድታት ገይሮም ስለ ዝነበሩ እቶም ዩክሬን ብኡ ጥራይ ዝግበር ውግእ ነቲ ግዜ ከናውሖ ከም ዝኽእልን ነቶም ዩክሬናውያን ድማ ግዜ ንክገዙ ክሳብ ኣፅዋርን ሰራዊትን ዝዕልሙ ክጥቀምሉ ስለ ዝኽእሉ ብሰሜናዊ ምብራቕ ብላዕሊ ማለት እዩ መፂኦም ሓድሽ ግንባር ብምኽፋት ነቲ ሰራዊት ናቶም ናብቲ ቦታቱ ከይዱ ክከላኸል ተዘየለ ብሕቁቕ ክመፅዎ ከም ዝኽእሉን እዚ ድማ ነቲ ስርዓተ ምክልኻል ናይ ዩክሬን ንምድኻምን ነቲ ዘለዎም ሓጓፋት ኤሮፓን ኣሜሪካን ድማ ፅቡቅ ጌሮም ፈሊጦም ኣለዉ እቲ ሓጓፍ ትጥቀም ከም ዘላ ራሻ ነቲ ድኽመት ናይቲ ሰራዊት ናይ ዩክሬን ከምኡ ድማ ነቲ ኣፅዋር ናይ ምዕራባዊ ዓለም ከምቲ ዝድለ ኣብ ዝድለ ግዜ ብክልጣፈን ክቦም ዘይምኽኣል ነቲ ብኮ መዝሚዛ ራሻ ብፅሑ ተሃርሞም ከም ዘላ እዩ ዝርድኦም ዘሎ ብኻልእ ኣዘራርባ ራሻ ለላዓቕሞም ምዃና እዩ ዝርድኦም ዘሎ ኔቶ ኩሉ ዝከኣሎ እዩ ዝገብር ዘሎ as a matter of fact ሰራዊት ክእቱ ይበሃል ኣሎ ናቱ ግብረ መልሲ ድማ ራሻ ናይ ታክቲካል ኑክሌር ምድላዋት ትገብር ኣላ ኔክስት ቪድዮ ናተይ ብዛዕባ ይክኸውን እዚ ድማ ንኤውሮፓ ዓብ ስጋት ንዓለምና ድማ መጀመርያ ናይ ሳልሳይ ኩናት ዓለም ክኸውን ዝኽእል ኩነታት እዩ ድሮ ጀሚሩ እንዲ ዝበሃል ዘሎ ሳልሳይ ኩናት ዓለም ብወግዒ ስለ ዘይተገለፀ እምበር እቲ ሰራዊት ናይ ኔቶ ብዝተፈላለየ መንገዲ ብሕቡእ መንገዲ ምስ ራሻ ኮይኑ ይዋጋእ ከም ዘሎ ብፍላይ ነቲ ዓበይቲ ኣፅዋራት ባዕሎም ይትክስዎ ከም ዘለዉ እዩ ዝንገር ስለዚ እንታይ ማለት እዩ እዚ ኩነታት እዚ እናስፋሕፍሐ ዝኸይድ ዘሎ ክንዲ ዝቆፃፀርዎ ክንዲ ሰላምን ዘተን ዝጅመር ግን መመሊሶም ንሓዊ ንምፅሕታር ጥራይ ይሰርሑ ከም ዘለዉ ኣይሆፕ ኣብዚ ምርጫ ናይ ኤውሮፓ ኣብ ዝቐረባ ዘሎ እዞም ፃሕተርቲ ኩናት ዝኾኑ ፖለቲከኛታት ተበንቂሮም ይወፁ ኾኑ ክወፁ ዝብል እኳ እምነት የብለይን ምክንያቱ እቶም ድሕሪ መጋረጃ ዘመሓድሩ መን ከም ዝመፅእ ስለ ዝፈልጡ መን ከም ዝመፅእ ስለ ዝደልዩን ኣብ ምውሳን ድማ ዓብ ተራ ስለ ዘለዎም obliges Ukraine to have more defensive units there in the Sumy region, units that might otherwise be deployed to Donetsk region. And Gulliver, Volodymyr Zelensky, we heard him a little earlier, his political mandate officially ended yesterday, but so far no plans for new elections. Well, the constitution says ኣብዚያ ዘገርም ኩነታት ክትፈልጡ እቲ ዘገርም ኩነታት ምዕራባዊ ሚድያ ብዛዕባ ዲሞክራሲ ምርጫ ምስግጋር ናይ ስልጣን ብጣዕሚ ይዛረብ ኖርማሊ ኣብቲ ንሱ ዝደልዮ ቦታ ክኾን ከሎ ግን ኣይዛረብን እዩ ብዛዕባኡ ዘለንስኪ ዘበነ ስልጣኑ ኣብ ዝሓለፈ 2-3 መዓልታት ወዲኡ ሓድሽ ምርጫ ንኸይግበር ግን ጠጠው ኣቢልዎ ብዛዕባ ዩክሬን ንዲሞክራሲ ኢላ ንከላኸል ዘለና እዮም ዝብሉ ዘሎ ምርጫ ክግበር ከም ዘይብሉ ግን ከልኪሉ ኣሎ ወይ ጠጠው ኣቢልዎ ይቕፅል ኣሎ ራሻ ኣብ ግዜ ኩናት ልክዕ ኣብቲ ኩናት ዘላ ግን ምርጫ ገይራ ብቁዕ ኣይነበረን ሕማቕ እዩ እዚ ምርጫ ገለ እናበሉ ነቲ ናይ ራሻ ከቆናፅሙ ክውዕሉ ከለዉ ነታ ንሶም ኣፅዋርን ገንዘብን ቢልዮናት ንብረትን ዝህብዋ ዘሎ ሃገር ግን ምርጫ ዘይገበረት ኢሎም እውን ኣብ ልዕልያ ዝኾነ ይኹን ዘረባ ይገበሩ ስለዚ ማለት እዩ ኩሉ ግዜ ናይ ረብሓ ምዃኑ እቲ ዲሞክራሲ ዶ ምርጫ ዶ ገለ ድብሎ ባይ ዘ ወይ ምርጫ ኣይደልዩን እዮም ዘለዉ ስለምንታይ ሓድሽ ምርጫ ተተገይሩ ኣብ ዩክሬን ንሶም ዝደልይዎ ፖለቲከኛ ክመፅእ ኣይክእልን እዩ that's why ምርጫ ኣይደልዩን እዮም ኣብቲ ንዖም ዘድልዮም ቦታ ምርጫ ኣይመርፁን እዮም ኣይመርፅዎን እዮም እቲ ዲሞክራሲ ዝበሃል ኣብ ሸልፊ እዮም ዝእትውዎ ኣብታ ንሶም ተድልዮም ቦታ ነቲ ኣብቲ ስልጣን ክቕይሩ ዝደልዩሉ ሃገር ጥራይ እቲ ምርጫታት ኣብ የሉ እቲ ፖለቲካዊ ፓርቲታት ገለ ዝብሉ እምበር ኣብታ ናቶም ክኾን ከሎ እዚ ዩክሬን ብዙሕ ነገራት ብዙሕ ኣንፃርቲ ንሶም ዝብሎ ዲሞክራሲ ዝኸይድ ገይሩ ዋላ እውን እቲ ናዚ ዝበሃል ሓይሊ እቲ ቀደም ኣብ ካልኣይ ኩናት ዓለም ዝተዋግእዎ ናቱ ሓይሊ ኣብቲ ዩክሬን ሩይ ሓይሊ ኣለዎ እቲ ናዚ ዝበሃል ከምኡ ፋሽስት ናዚ ዝኽተሉ ኣለዉ ንዓታቶም ኣይኩንንዎም እዮም ምስኣቶም ክሰርሑ እውን ፀገም የብሎም ልክዕ ከምቲ ንኣልቃዒዳ ዶ ነዞም ኣይሲስ ዝበሃሉ ኣሜሪካ ባዕሎም መስሪታ ኣብ ዝደለይዎም ሶም ትሰርሕ ኣብ ካልእ ግዜ ግን ኣንፃር ኣይሲስን ኣልቃዒዳን ትቃለስ ከም ዘላ ዓብዪ ኣጀንዳ ጌራ ሚድያ ትዛረብ ተመሳሳሊ መርገፅ ናይ ኣሜሪካ ኩሉ ግዜ ተመሳሳሊ ኤውሮፓ ድማ ተመሳሳሊ ከም ስለዚ እቲ ዝብልዎን ዝገብርዎን ብዙሕ ፍልልይ ከም ዘለዎ ክርዳእና ክኽእል ኣሎ No plans for new elections?
Well, the Constitution says that the term ended yesterday, but the Constitution also says that when martial law is in force in Ukraine, no elections can be held. And it says that after the end of the president's term, the next president takes office after he's been duly and fairly elected. So legal analysts say that the way to read this is that the Constitution clearly states that Volodymyr Zelensky must stay in office until new elections can be held. So, እቶም ኣሜሪካ ድዮም ኤሮጳ ዘለንስኪ ባዕሎም ዘምፅዎ ብስልጣን ኣብ ስልጣን ከሉ ድማ እዮም ዝደልዩ ምክንያቱ ሓድሽ ዝመፅእ ሙሉእ ብምሉእ ምስቲ ናቶም ሓሳብ ክኸይድ ይኽእል ድዩ ኣይክእልን ካልእ ርእሲ እዩ ልዕሊ ኩሉ ድማ ኣብዚ እዋን እዚ ምርጫ ተገይሮም እቲ ህዝቢ ብውግእ ልቡ ጠፊይዎ ኣሎ ንዘለንስኪ ከይመርፆ ይኽእል እዩ ሙሉእ ብምሉእ ካልእ ሰብ ክመርፁ ይኽእሉ እዮም ስለዚ ዲሞክራሲን ምርጫን ኣብዚ እዋን እዚ ነቶም ምዕራባውያን ሃገራት ውሕስነት ኣይሂቦምን እዩ And there is still a very, very broad consensus in Ukraine that elections can't be held while this full-scale war is ongoing. So many people are outside the country. So many people are on occupied territories. There's so much physical danger for people's security in the idea of organising elections, having people going to polling stations, not to mention the huge opportunity it would be for Russia to politically exploit the situation in terms of its information war. And so even, So ንኻልኦት ሃገራት ኣብ ዓውደ ኩናት ከለዋ ምርጫ ክንገብር ኣይንኽእልን ኢና እንድሕሪ ኢለን ብፍጹም ዕድል ከም ዘይትበን ኣሜሪካ ኣብቲ ንዓዝ ጥዕማ ክኸውን ከሎ ግን they have no problem ንዓታቶም ብዝመስሎም መንገዲ ነቲ ስለዚ ሓንቲ ኣብዚኣ ከነፅረልኩም ዘለ ብተደጋጋሚ ሕጂ እውን ክንሪኣ ኢና ንሶም ዝብልዎ ዘይኮኑስ ንሶም ዝገብርዎ ኢና ክንርኢ ዘለና ካብ ተግባሮም እዩ ዝያዳ እቲ ሓቀኛ ስእሊ ናቶም ወይ መንነቶም ክትፈልጦ ትኽእል ዘረብኦም ኩሉ ግዜ ድራማ እዩ ፊልም ኣክተርስ እዮም ዝም ፕሬዘንት እዚ ኣክተር ዝነበረ እዩ ኪድ ካል ቪድዮታት ትርእዩ ሳዕሳዓይን ኣክተርን ዝነበረ እዩ ስለዚ ኣክት ክገብር ኣብ ቅድሚ ሰብ ስርሑ እዩ ነይሩ ሞዩ እዩ ነይሩ እቲ ናይ ፖለቲከኛታት ናይ ምዕራባዊ ዓለም ብፍላይ ናይ ኣሜሪካ ኣክተራት እዮም ኣክት እዮም ዝገብሩ እቲ ሓቂ እቲ ዝዛረብዎ ዝኾነ ይኹን ሓቅነት ዘለዎ ይኮን ኩሉ ምስሉይነትን ነቲ ኣጀንዳ ናቶምን ዘገልግል እዩ እዚ ብወገን ዩክሬን ክኸውን ከሎ ብወገን ራሽያ ከንታይ ኣሎ From Russia, where Russia has released footage of its military equipment that will be involved in the military drills for tactical use of nuclear weapons. Just 2 weeks ago, Russia's President Vladimir Putin had announced that the country would carry out drills to test the readiness of personnel and equipment of non-strategic nuclear weapons. The visuals on your screen have been released by Russia's defense ministry. The video shows various types of equipment involved in the first stage of So እንታይና ንርኢ ዘለና ራሽያ ኣብ ዝሓለፈ ፑቲን ናይቲ ታክቲካል ኒኩለራዊ ኣፅዋር ልምምድ ክትገብር ምዃና ኣብቲ ከባቢ ቶም ናይ ዩክሬን ተዛሪቡ ነይሩ እዚ ማለት እዚ ኦልሬዲ ትውግእ ኤስካሌሽን ይበሃል እዚ ታክቲካል ኒኩለር ኣፅዋር ክጥቀም ተኮይኑ ትውግእ ናብ ካልእ መኣዝን ሓሊፍሎ ማለት እዩ ድሮ ኣብ ምድላዋት ከም ዘሎን እዚ ኣፅዋር እዚ ኣብ ሶሻል ሚድያ ክዘውር ጀሚሩ ከም ዘሎን ንምንታይ ዕላማ እዩ ዝግበር ዘሎ ምክንያቱ እቶም ኔቶ መመሊሶም ነቲ ቀይሕ መስመር እናሰገርዎ ይኸዱ ስለ ዘሎ ቀይሕ መስመርና ተሰግሩ ተኮይንኩም ንሕና ድማ ግብረ መልሲ ንህበሉ መንገዲ ክህልወና እዩ ብምባል እዩ ዝጥቀም ዘሎ ብዙሕ ነገራት ኣሎ ኣሜሪካ ብፍላይ ኣፅዋር ይኹን መዳፍዕ ከምቲ ዝድለ ተፍሪ ስለዘየላ ንዩክሬን ክትባ ስለዘይትኽእል ሓደገኛ ኣፅዋር ብውሑድ ቁፅሪ ክትባ ትፍትናላ እቲ ሓደገኛ ኣፅዋር ድማ ነቲ ዓውደ ኩናት ክቕይር ዝኽእል ዘይኮነ ነቲ ኩናት ናብ ዝለዓለ መዓዝን ክቕይር ዝኽእል እዩ ዝኻንታ እዩ ኣክንዳ ኣብቲ ዓውደ ኩናት ኣብቲ ድፍዓት ዋግዎ ዘሎ ክዕውት ኣፅዋር ዝህቡ ኣብ ውሽጢ ራሽያ ክሃርም ዝኽእል ኣብ ውሽጢ ራሽያ ክትሃርም ተጀሚርካ ድማ ንሳቶም ኣብቲ ውሽጢ ናቶም ኣበይ እዩ ኣበይ ቦታ እዮም ክሃርሙ ፓሪስ እዮም ክሃርሙ በርሊን እዮም ክሃርሙ ኣይዶነ ሎንደን እዮም ክሃርሙ እዞም ኩሎም ከተማታት ዋላ ኒውዮርክ እዮም ክሃርሙ እዞም ኩሎም ዕላማታት ክሃርም ዝኽእል ኣፅዋር ከም ዘለዎም ራሽያ ፍሉጥ እዩ ስለዚ እቲ ኩነታት ዝኸይድ ዘሎ ናበይ ገፁ እዩ ንብዙሕ ሰብ ሻغሎት ዝፈጠረ ኩነታት The video shows various types of equipment involved in the first stage of non-strategic nuclear weapons drills in its southern military district, which borders close to Ukraine. The ammo also includes the Iskander-E tactical ballistic missile system, which is designed to pinpoint and destroy high-value area targets in the tactical depth of enemy So እዚ ትሪእዎ ዘለኹም ኣፅዋራት ኖርማሊ troops. The ballistic missile has a range of up to 500 kilometers. እዚ ኣፅዋር እዚ ተተኪሱ ታክቲካል ክልተ ዓይነት ኒውክለራዊ ኣፅዋር እዩ ዘሎ ታክቲካልን ስትራቴጂክ ይበሃል እቲ ስትራቴጂክ ዝበሃል ከምዚ ዓብዕ ሓደጋ ከውርድ ዝኽእል ዝነበረ ወይ ከተማታት ክዕኑ ዝኽእል ገለ እዩ እዚ ታክቲካል ዝበሃል ግን ንሓደ ወታደራዊ ዕላማ ንዕቱ ዕላማ ጥራይ ዓብይ ዕላማ ማለት እዩ ንዑ ጠቕላላ ክዕምሸሽ ዝኽእል እዩ ግን ጨረርታ ናቱ ሊሚትድ እዩ ናብ ካልእ ሰብ ኣይከይድን እዩ ዝበሃል ብሓዊ ፀወታ ጥራይ እዚ ማለት እዚ ክትኮስ ተኽኢሉ ንበዓሉ ኦልሬዲ እቲ ኩናት ናብ
بزي تدلي مأذن يخيد كم زلو زتم بحالكايو ناي بحكي تكمر زخل سب نزيهم بليز نزا فيديوناتي تمرتو منا نزا فيديوناتي تسمعوا أمرجع تساعتفوا نزيهم بلوت نزو وجز دقفو زلو بارت كي تمرتو نزا عالمنا تحليلات دقينكم معناتو زيهم سبازياتهم شجر كتصوعوا كم زلو نرلنا. Tactical nuclear weapons are small nuclear warheads and delivery systems intended for use on the battlefield or for a limited strike. They're designed to destroy enemy targets in a specific area without causing widespread radioactive fallout. Moscow has once again asserted that these drills are a response to, quote, provocative statements and threats by كم نريد لنا ناي بحكي دسكف كونتات إن نرزلنا نزو كونتات زي بعود بسلام بزته كمكافتون ندحريت كمالسون يقولون يروم اتتاقام جن نتزخلوا كجبرو سلزي دلي زلو علمنا ناب كمي عين الدينجر يوستوالو نرلنا مالتيو زي هذا كفال كونكولو أفتك على كفال كنسجرينا زي كرت عينة بوليتيكاون وتدراون نوتس عندي قنت عندي كازلو هذا راشا أنصار ملو معربة وعالم أب يوكرين زجبر زلو كينات خونكولو زندريس أنا خونكولو بتك على قصد ما إسرائيل زبهال أب غزة زجبر زلو كنت هذا ما مسلمة أمريكا ملو تساتيفات زلا تكوينات دما بوليتيكاون دبلوماسياون وتهدراون نخل عينة سلعة تنكفيو هذا كابتي زلو كنتات أبزيا من البات نشتي كابز خاي كي وزانا زيا أمباسادر زيا منيستر بدايته زينا الجرمن أب Ukraine's Germany's foreign minister Annalena Baerbock has arrived in Kyiv for an unannounced visit. It's her 7th trip since the start of the full-scale Russian invasion in 2022, and she's used it to call for more international support to help protect against Russian airstrikes. The visit is a display of solidarity and comes at a difficult moment for Ukraine, with Russian forces advancing on the eastern front line. They have taken control of parts of the Luhansk region, and Ukraine's army is battling to defend the northeastern city of Kharkiv. Well, for more on this. So, انتهينا نسمع زلنا بزي. الجوين انتهينا نرزلنا نتي كوينات معرباين هجرات فلاي أمريكا جرمن كالوت فرنسا عند إنجليز كوينات أتوقع كم زي دليون بتدقق جامي نبت بوتا كيف كيدوم نتم مساقم علينا أبغون نقوم علينا كحجزوا كوينا أفتكبر جن بزح زي قبروا مالتيو نتي يوكرين مورال كم زلوا نوجن كقصن كم زلوا نخريو كلنا قريم زقبر زلوا أبتكبري أبتبوت نجار متيوم جن كم تزدلي بمغيروك خوون زغل حاجز يقبر لهم يلون زي ما نايب حكي زت حساس من زي سكفن كونتاتيو اسكن تاي تعلم عن الشيء نسمعه. I'm joined now by DW correspondent Max Chanda in Kharkiv and DW's Matthew Moore here in Berlin. Good to see you both. Max, starting with you, tell us what Ukraine expects from the German foreign minister's visit. Right. So first and foremost, in general, what Ukraine is asking the West, and including Germany, is more weapons, different kind of weapon systems, including medium and long-range weapons that can be used to strike within occupied territory and also disrupt Russian supply lines in situations such as what we're seeing in the north of the Kharkiv region right now with the new Russian offensive opens. In addition to that, while speaking to soldiers here on the ground in the Kharkiv regions, what they've been telling us, they want to be able to use these Western weapons to their full capacity, meaning regions, what they've been telling us, they want to be able to use these Western weapons to their full capacity, meaning being able to strike within Russian territory. So, انتهي دليلو تي انتهي تعلماني إذا منيسر قدرت وصاي. By the way, إذا منيسر قدرت وصاي زدون قرأت منيسر قدرت وصاي تبعي لاب تويتر عند فيديو تزور الله. I don't know سلام تهاي كم تم جربن زلون زيادة فلتوها. از بحم زخونت منيستر قدرت وصاي علمنا إلهم ليبل هو مالو بنالبات أبكالك زي فيديو 5 على درجة فيديو فايرال كوين الله. بحفجة نزيا يعني جرمن منيستر قدرت وصاي مالتيو. انتهي تعلمها هجي يوكرين تاي دليلو كبت أسوار ننوح عبي عقم زلوا أسوار مهنياتو سراويتنا توم نوح حدا إنها تحسوي يخد سلزلو عبيت أسوارات نتوكينات لكن كان مدفع مالتيو الأسوار دما تدقيمة نوشتي راشا كهرمو مهنياتو يا من البات تا كم تسمعي وراشا سراويتنا تسحابة زعينتيو أبتعو دوكينات كم تزدلي كم تزحسبوني خدلهم سلزي اللي نتا أسوارات ناتوم نبنت عد إنجليز منيسر قدرت وصاي ديفيد كاميرون ماتيو نتايلو أسوار ناتنا تدقيمكم وشتي راشا كهرمو تخليهم إلهم أمريكا متيون كم تاد لاينتو نوشتون كهرم يخوليهم إلهم كيلو وخلا زراربا نوشت راشا كهرم تخليهم يمزولهم زلوا لك أنا زي ما سمع بوتين دمان تايلو الصوم ذهبكم أسوار ترى يكون وشت راشا نحن هون أبتزد لنا أبي يوكرين يكون أبدأ جزء علامات ناتكم كن هرمينا مزول فرنسا قال تيفا نو نحن مساهم وقع سراويتين سدنا وقع حسبنا لهم لازم ده مالتيو تزول وزلوا قبر ملسي
راشا تتنقق سلت خيزة لامبر نتوم معربين هجرا زقبر وزلو قبل ما سكتب تجميرا كالا رستي كون كابزي ما يسورنا I really hope أبكم درجة عيبت سنخو territory. Russia at the moment is able to pull together troops on the other side of the border, and all Ukraine can do is attack with Soviet-made weapons or weapons of their own production. And in addition to this situation, what Ukraine direly needs at the moment is air defense systems. Ukrainian president said recently that Ukraine at the moment only has a core of what is needed to cover their airspace, and this is something that German Foreign Minister Baerbock, when she arrived in كان لما تي اير ديفنس سيستم اكل نتو كينات نابكال حدا غنيا زغيرو دد تحليلهم نيرم تزغونو اير ديفنس سيستم مكلاقل نايتي مسايلات ناي كال مهبوم نيرم عقنا هبوم نالهم سلازي حدا ربع تراي زلون كابت زنبروم كل طفيو حدا ربع تراي تريفوم زلو بهصوص ان اندلي بلوم الله كوبو مايدلينيوم بعافو مناورا مساقم لنا دامبر افتكبار وزغبري يكونون كغبرو ايدليون يكون عقميه بلومن اصوار نختفر بزح زي زدلي فابريكاتات ناي اصوار دما كم تزدلي بلومن امريكا دما 3-4 جنبارات كفيتا سلازلا نخلو نعاز خون ريزيرف ناتا بحقيقات هبني رايلو ما بتحلفه ازي نعو كتجبر عقمون دروت عقمي زلو امريكا نبعلا اوكي نغطل هجينابتي كالا يا رسناتي which is very important one مجمريا بزك نجمرينا قدمتنابتي كالا مخادنا زي سنة سرعات قبري نايتي أنا إيران بريزنت مانيشين ري بحكي زحزني نيرو أشهد سبات أبتي سنة سرعات قبري نايتهم مرحلتنا يوكرين كم ساعات في زنقر جلو Let's turn to Iran's sworn enemy, Israel. Their prime minister is facing an arrest warrant. From whom? The ICC, the International Criminal Court. Its chief prosecutor has asked for an arrest warrant. If the judges agree, it will be issued. But what does an ICC warrant mean? Technically, it's like any arrest warrant. You see him, you arrest him. But not every country accepts the جنتايو زناي ICC arrest warrant مالت بقبلنا يكون سلازي حتى أبسترا يلو أبتن حقرات نتي ناي روم تريتي زبهار ويكان ICC زتقبل أبتن حقرات ياتن تقيدو كتحاز كم زلون كأسر كم زلون نتنياهو دما بتزفتسو مقبانات كساب حجي كم خون دي مستعون بحالو زقربن ديو حجيقن تي ICC بوقعي نعون نتمنيستري مكال خالناتون نخلت يوم ليبل جيروم الله نتنياهو كقرعي دليو كقرع مغنياتو نايب حقي وتسمعي وزلو مغنيات كاب حق وزاي حقنا عناي ملكتناني زبلا كايدا سلزنبرو نايب حقي كتسلالي دليو حجي كلن حقرات هيكونان نزناي نايزي ICC arrest warrant زتقامالو نابنت أمريكا أبالناتي كونتن روسيا أبالناتي كونتن هندي أبالناتي كونتن إيرتراون أبالناتي كونتن if I'm not wrong الرموني جن إيرتراون نتي وعلنا روما عايز فرمتولي كونتن لذي انتي مالتيو أبزيوم هجراتياتهم زوم هجراتياتهم تجابتي نبيت فردي بقطع تجام زجاتهم ما يكونون جن نابكالو هجرات كسب 100 أسران هجرات signatures ويكا نتوعل نايتي ICC استقبلين عبنت قال هجرات بوقعي اسبانيا نروي كمون حدا كلتا سلسة عبيت هجرات أوروبا أبان بفلاي نروي بوقع انتهي لا نابا هجرنا تجيشو وسيد ناس ربيت كنت ومخانا إلو مالوز لذي عبي ترقم زلويزي نتنياهو دما عقل صبات أقاتي موالو Russia, the US and India do not accept it, but 124 nations do. And this includes Israel's allies like France, Austria, Germany, and Italy. Those countries will have to arrest. كمودما فرنسا، جرمن، طليان، كمون أستريا، نروي، سبين، بزحت هجرات أكان ناتيان. سلزي أبزين هجرات زياتن زخونة يكون قعزو كجبر عيكلنيو انتديله كأسروه كجدداينية. Prime Minister Benjamin Netanyahu on their soil. It could limit his ability to travel, which is why Netanyahu is furious. He's launching personal attacks at the ICC prosecutor. Through this incendiary decision, Mr. Khan takes his place among the great anti-Semites in modern times. He now stands alongside those infamous German judges who donned their robes and upheld laws that denied the Jewish people their most basic rights. دايز بلدلو هجي كل جزء زغونة كسر جبرة خلو نابتنا كلا يكونات على منات ملسة قبل عليه جاء يهوداويا نستفاد سبب نزيع مخنيات رايم زتكم كل جزء أنت سمعت زغونة يكون وسانة زجبر أنصارهم أنصار يهود كم زجبر زلوا جيريك شط زفتن زغا ترجع حزب عالم نقي حلي تكتيك مخانو مخنياته كابتي قدمي 7 عامات أقات يوم زبحال زلوا زجات مناي قبل اليهود
ኣብ ቅድሚ ዓይንና ንሪኦ ዘለና ንሱ ዝገብሮ ዘሎ ንሱ ዝመርሖ ዘሎ መንግስቲ ኣብ ጋዛ ዝገብሮ ዘሎ ሰብ ኣብ ቅድሚ ዓይኒ ይርዮ ኣሎ ክንደይ ህፃናት ክቐተሉ ንርኢ ኣለና እቲ ሓደ ብዓይንና ይረኣናዮ ኣጋጢሙ እዩ ፕሩቭድ እዩ ዝበሃል ፋይን ኦኬ ኣክሰፕት ገይርዎ እዩ ዝበሃለ የኽብሮ እዩ ድማ ኣይሁድ ህልቂት ከም ዝተፈፀመሎም ዩኒቨርሳሊ ተቐባልነት ዘለዎን ክብሪ ዘለዎን ነገር እዩ ወላ እኳ ካብኦም ንላዕሊ ኣፍሪቃውያን ተጋጠሞም ንሳቶም ፍሉያት ዓለይ ስለ ዝኾኑ ለትሰይ ባይ ዘ ወይ ገለገለ ዝፅሕፉለይ ኣለዉ እንታይ ኢሎም ሲ ኣምላኽ ነዚኣ እስራኤል እዚኣ ኩሉ ግዜ መብፃዕ ኣምሳ ተባሂሉ ኣነ እቲ ፋለሲ ወይ ከዓ እቲ ጌጋ ስእሊ ዘሎ እዚ እስራኤል እዚ ድሕሪ ካልኣይ ኩናት ዓለም ዝቆመ ሃገር እዩ እቲ ኣብ ቅዱስ መፅሓፍ ዘሎ እስራኤል ድማ እዞም ፈለስጢማውያን ዝነብሩሉ ዘለው እዮም እቶም ህዝባዊ ዘለው ዝነብሩ ዘለው እዮም እዞም ዓሌት እዚኣቶም ካብቲ ዓሌት ናይ እስራኤል ኣይኮኑን ይብለኩም እየ ኣለኹም ክኾኑ ይኽእሉ እዮም ዲኤንኤ ናቶም ቸክ ክትገብሮ ትኽእል ኢኻ መብዛሕትኦም ግን ኣብ ሃገራት ኤውሮጳ ዝኸዱ እዮም እዞም ዛዮኒስት ዝበሃሉ ማለት እዩ ብሓፈሻ ክርዳእና ዘለዎ ገለገለ ሰብ ኣብቲ ቅዱስ መፅሓፍ ተሃብዩ እዛ እስራኤል እዚኣ በቃ ኣምላኽ ኩሉ ግዜ ምስኣ ከምቲ ቀደም ዝነበረ ከምኡ ኢልኩም ካብ ትፅሕፍሉ ኢኹም ንዓይ ብዙሕ ግዜ ብኣይ ወገን ክሪኦ ከለኹ እቲ ዝገብርዎ ዘለው ዋላ ብቅንዕና እዩ ዝነግረኩም ዘለኹ ዋላ እቲ ኣምላኽ ኣነ ዝኣምኖ ነዚኦም ኣይሁድ ሕጂ ዝገብሩ ዘለው ነዞም እስራኤላውያን ኣብ ቃዛ ዝገብርዎ ዘለው ዝድግፍ ድሕሪ ኮይንቲ ኣምላኽ ኣነ ንክኣምኖ እውን የሸግረኒ ክኽተሎ እውን የሸግረኒ ሪሊ ሶሪ ንህፃናትን ንቆልዑን ንክቐትሉ ከምዚ ኣሜሪካ ትገብሮ ዘላ ገይሩ ዝድግፎም እንተኮይኑ ኣብዚ ኣምላኽ እዚ ኣነ ምዚ ኣምላኽ ዝርክብ ክህልወና ኣይደልን እየ ምክንያቱ ኣምላኽ ከምዚ ኣይኮነን እቲ ንሳቶም ዝቐተልዎ መድሓኒና የሱስ ክርስቶስ ኢልና ንሕና ንኣምኖ ኣብ ከምዚ ኣይኣምን እዩ ንሱ ምስ ፅጉማት እዩ ጠጠው ዝብል ነይሩ ኣዲኹም ኣለኹም ፈሪሳውያን እዮም ድማ ቀቲሎሞ ፈሪሳውያን ከመን እዮም እቶም ቤተ ክህነት ናቶም ኣዲኹም ኣለኹም እዚ ሎት ቱ ዱ ዊዝ ደም ንኦም ቀቲሎም ክሳብ ሕጂ ኣብዚ ኣይሁዳዊ ዓዲ ከይድካ ክርስቶስ እንድሕር ኢልካ መላገፂ እዩ ይላገፁ እዮም ብሽም ናይ ክርስቶስ ኣዲኹም ኣለኹም ስለዚ ሓንጎልካ ኣስራሕዮ ተዓሚትካ ምኻድ ይኣኽለካ እታ ህዝቢ ነቲ ኣብ ዓይንኻ ትሪኦ ዘለካ ገዲፍካ ኖዝ ከምኡ ይኮነን በቃ ኣምላኽ ፍሉይ ኪዳን ምሶም ገይሩ እዩ ከደሌትኩም ክተኣምኑ ትኽእሉ ኢኹም ንሓይ ግን እዞም ኣይሁድ ሕጂ ዝገብሩ ዘለው እዞም ሳዮኒስትስ ኣብ እኮ ኣለው ኦርቶዶክስ ኣይሁድ እውን ኣለዉ መዓት ስደት ዘጋጥሞም ዘሎ ናብ ክርስቶስ ዝኣምኑ መዓት ስደት በዞም ኣይሁዳውያን በዞም ጽዮናውያን ዝበሃሉ መዓት ሽግር ዘጋጥሞም መሊኦም እዮም ፔጅ ናቶም ኣለዎም ኮምፕሊትሊ ነዚ ናይ ነተንያሁ ኣካይዳ ዝቃወምዎ ምስቶም ፈለስጢማውያን ድማ ብሰላም ኢና ንነብር ነርና እዚኣቶም እዮም ቶም ሽግር እናበሉ ዝዛረቦ ሌሎ ኩሉ ድማ ዋላት ህዝቢ እስራኤል ዘይኮነ እዝን ንሱ ዝመርሖ ዘሎ ፖለቲካዊ ሓይልን ተቐንዲ ፀገም ናይ ዘሎ ኩነታት ምዃኑ እዩ ዝንገር ዘሎ ስለዚ ኣብዚ ናይ ሃይማኖት ተሸፊኑ ሰብ ፖለቲካ ክሰርሕ ዝፍትን ጌጋ እዩ ጌጋ ክትርኢ ከለካ ጌጋ እዩ ኣምላኽካ ንሰብ ኣእምሮ ናይ ኣምላኽ ሂቡ ይፈጢርዎ ብኣርኣያናን ብኣምሳልናን ሰብ ንፍጠር ተባሂሉ ንስኻ ተሓንጎልካ ጠሚትካ ጌጋ ትርኢ ከለካ ጌጋ ክትብል ክትክእል ኣለካ that's it and enable the Nazis to perpetrate the worst crime in history. Very sharp words there, but Netanyahu only has himself to blame. He had many opportunities to end this war. His allies asked him to stop. His friends and partners urged caution, yet Netanyahu pushed on. So again, إذا حجي تزارب زلا بالكيشا دقافنا نتنياهو يعني إسرائيل كل جزيات تقفنيرا كلاتهم لك كم أمريكا بتدقاقم قدف تبزع لغا نعبجاقا نعتلمن نعقدف كنديك زي لمينوما نسوقن أبتاس أنكس أن يحتقينو هذا أبي عود كمزقب سلزلو بخالا زراربا أيت حفان در علاماناتو نتو مزبك كسر يوم كتفهم سلزلو ethnic cleansing ብሎ እዚ ምጽናት ናይ ዓሌት ብትክክል ዝፍጽሞ ዘሎ ብስትራቴጂ ዝፍጽሞ ዘሎ እንታይ ገይሩ ትክስናቶ ካልእ ግዜ ኣብዚና ኢና እቲ ታክቲክናቱ በቲ ሓደ ነቲ ቦታ ብሙሉ ተጥፎ ሰብኣዊ ክነብር ከም ዘይክእል ትገብሮ ካልእ ነቶም ህዝቢ ዓቕሎም ክሳብ ዝፀቦም ትጨፍጭፎም ወይ ሃዲሞም ካብኡ ክጠፉ እንተዳይ ጠፍዮም ድማ ክሞቱ ሳልሳይ ድማ መግብን ማይን ኤሌክትሪክን ከም ዘይረኽቡ ትገብሮም ስለዚ ብኣፅዋር ተዘይቀቲልካ ብጥሜትን ብሕማምን ብካልእ ሽግራትን ንክሞቱ ትገብሮም ካብዚ ዝኸፍእ مخان شدش تورحي نحد سومن ونا يكون شدش تورحي لعليو يغزل الله سلازي كابزن لعل جبن أبقد مع عالم كفتة ما يكلني جن إذا عالم زيا ناي حيالاتن ناي سرعتن سلازو خونت دليت كاجيركا كمزير كادوير كات كيت غلا جغان متى كسيسكمني زخول جيرتي لمنتى يتخصصانه يلي زارب زارب. There is no point blaming the ICC prosecutor now. The same ICC also issued an arrest warrant for Vladimir Putin. Now I know every war is devastating, but Israel's war is much deadlier than Russia's. More children have died in Gaza than across conflict zones in the last 4 years. So simply put, Netanyahu had it coming. But this story goes beyond the arrest warrant. It also extends to the reactions to the so-called guardians of the world order.
When it suits them, they talk about rules and fairness. When it doesn't, they reject them. I'm talking about the United States of America. President Joe Biden is fuming at the ICC. እዚኣ እታ ዘረባ ቀንዲ ነዚኣ ኣምፅአ ልኩም ኢቨን እቲ ምዕራባዊ ዓለም እቲ ግሎባል ሳውት ዝበሃል ቻይና ህንዲ ካልኦት ሃገራት ብዙሓት ነዚ ናይ ሂፖክራሲ ወይ ከዓ ምስሉይነት ዳብል ስታንዳርድ ናይ ኣሜሪካን ምዕራባዊ ዓለምን ኩሉ ሰብ ፈሊጥዎ ንሱ ድማ ይተዓቢ ፀገም ኮይንዎም ዘሎ እስራኤል እውን ንዘበናት ብድሕሪ ሚድያ ተሓቢኦም ነቲ ሚድያ እናፈራርሁን ገንዘብ እናሃቡን ድሌቶም ዝዛርቡ ዝነበሩ ሎሚ እቲ ሚድያ ኣብ ኢዶም ኣይኮነን ክቋፀሮ ይኽእሉ እዮም ኦኬ ብዙሕ ነገራት ከምዘይወፅእ ንኣብነት ናይ ኻዛ ሞት ከተውፅኦ ከምዘይትኽእል ብጀካቶም ዓበይቲ ቻነላት ከም በዓል አልጀዚራ ድዮም ገለመለ ተኻሊ ቻነላት ከምዚ ከማና ከውፅኦ ከምዘይክእል ገይሮሞ ማለት እዩ በቲ ቻነል ካ ሓደጋ ካብ ስለ ዝወርዶ ከተውፅኦ ይትኽእል ኢኻ ኢቨን እቲ ዘረባ እውን ኣገዳስነት ዘሎ ንኣብነት ተሪር ዘረባ ኣንፃር እስራኤል ዝዛረቡ ኣብ ቻነለይ ንከምፅኦም የሸግረን እዩ መዓት እዮም ዘለዉ ሎሚ መዓት ስኮላርስ ናይ ኣሜሪካ ብተሪር ነቲ ናይ እስራኤል ኣካይዳ ይቃወሙ እዮም ንዑ ግን ከተምፅኦ ፀገም እዩ ሕጂ እንታይ እያ ትብል ዘላ እቲ ዳብል ስታንዳርድ ናይቶም ኣብ ንዖም ክጥዕሞም ከሎ ጥራዮም ነቲ ዲሞክራሲ ፍትሒ ማዕርነት ናይ ሕጊ ልዕልነት ናይ ሕጊ ዝብሎ ኩሉ ንዓም ክጥዕሞ ከሎ እዩ Israel ክኸውን ከሎ ኩሉ እንዳጓሓፍ States of America. President Joe Biden is fuming at the ICC. He says Israel is actually protecting Gazan civilians. Let me be clear. We reject the ICC's application for arrest warrants against Israeli leaders. ታይዞ ዘሎ ICC ተቀባልነት ይብላ ብልዕሊ እስራኤል ዝገብሮ ብትሪና ንኹንኖ ንፑቲን ክገብር ከሎ ግን ብጣዕሚ ፅቡቅ እዩ ድብል ነይሩ ትሪኦም ኣለኹም እዚኦም ሰባት እዚኣቶም ንፑቲን ውግእ ጀሚራ ውሽጢ ሓፂር ግዜ ኣብ ሓፂር ግዜ ዘድሊ ጭብጢ ወይ ከምኡውን ዝኾነ ነገር ከይራና ክሳብ ሕጂ ልዕሊ ናብ 3 ዓመት ቀሪቡ ዘሎ ኩናት ናይ ዩክሬን ፍርቂ ናይቶም እቶም ህፃናት ዓመይቶም ዘሎ ፍርቂ ናይታ ኣብ ቃዛ ዝሞተ እውን ኣይኮነን ስለምንታይ ጥንቃቐ ዘለዎ ውግእ ስለ ዝኾነ ነዚ ግን ነዚ ብሩይ ቆልዑን ኣንስትን ዝቐትል ዘሎ መንግስቲ ግን ይጥንቀቕ ኣሎ ብምባል ካብ ኩሉ ዓይነት ክከላኸለሉ ኣብ ዩኤን ክከላኸለሉ ካብ ኣይሲሲ ክከላኸለሉ ኢና ንርኢ ዘለና ስለዚ ተመሊሶም ፅባሕ ንጎ ኣብ ኤርትራ መፅኦም ከምዚ ዶ ክብሉ ከለዉ ነዚኣቶም ኩሉ ግዜ ክንኣምኖም የብልና ስለምንታይ ዕላማ ስለ ዘለዎ እምበር ሓልዮ ስለ ዘሎ ከምዘይኮኑ Whatever these words may imply, there is no equivalence between Israel and Hamas. Now it's clear Israel wants to do all it can to ensure civilian protection. That's news for us. Until recently, Joe Biden said Israel was not protecting civilians. Now he says they are protecting civilians. So which one is it? And Biden's hypocrisy does not end there. Let me take you back to March 2023. The ICC had issued an arrest warrant for Vladimir Putin. Listen to Joe Biden's reaction then. Could you give us your reaction to the International Criminal Court issuing an arrest warrant for Vladimir Putin? Well, I think it justifies it, but the question is, it's not recognized internationally. So, ኣብቶም ንሶም ዝፀልዎም ክኸውን ከሎ ኣካል ናቱ ይኮኑ ግን ነቲ ኣይሲሲ ዝበሃል ብድሕሪ መጋረጃ ከም መሳርሒ ከም ዝጥቀሙሉ ኣሜሪካ ወላ እኳ ኣባላት ኣይኮኑ ንሳቶም ንባዕሎም ክኽሰሱን ክፍረዱን ከም ዘይብሎም ንዑ መሳርሒ ተጠቂምካ ግን ንካልኦት ሃገራት ድሌትካ ክትገብር ከም ትኽእል ብፍላይ ድማ ንሃገራት ኣፍሪካ ክኸውን ከሎ ሓደ ዓብይ መሳርሒ ዝጥቀሙሉ ነገር ምዃኑ ክትፈልጥ ኣለካ ስለዚ ኣብ ፑቲን ክኸውን ከሎ ኩሉ ነገር ፃቕጢ ይገብሩ ነይሮም ኢቨን ናብቲ ናይ ብሪክስ ኣኼባ ኣብ ሳውት ኣፍሪካ ዝተገበረ ናብኡ ንኸይሳተፍ ራሽያ ኣካል ናታ ስለ ዝነበረት ኣሜሪካ ድማ ነታ ሳውት ኣፍሪካ ፀቕጢ ብምፍጣር ወላ ኣካል ናይቲ ኣይሲሲ ኣይትኹን እምበር ብኢንዳይሬክት ፀቕጢ ብምፍጣር ፑቲን ከም ዘይሳተፍ ንክገብሩ ብዙሕ ተራ ተፃይቶም እዮም ተርዲኹም ኣለኹም ስለዚ ኣጋይ ኣሜሪካ እቲ ዳብል ስታንዳርድ ናታ ካብ መዓልቲ ናብ መዓልቲ እቲ ፅቡቅ ነገር እቲ ሚድያ ፅቡቅ ገይሩ ዶኩመንት ገብሮ ስለ ዘሎ ህዝቢ ኤርትራ ድማ ልዕሊ ማንም ክርድኦ ክኽእል ኣለዎ ክንደይ ሰባት እንዲኦም ኣጋጊዮም ዘለዉ ኣባና እውን ኣሜሪካ ከምዚ ናይ ኣምላኽ ሃገር ዝኾነ ኮይና ትስምዖም ሰባት ኣለዉ ናይ ብሓቂ እስራኤል ከምዚ ልክዕ እስራኤል ሰብ ዝጭፍጭፍ ዘሎ ናይ ኣምላኽ ሃገር ኮይኑ ኣምላኽ ዝድግፎም ዘሎ ገይሮም ዝሓስብዎ ዘለዉ ከምኡ ድማ ኣብ ልዕሊ ኣሜሪካ ተመሳሳሊ ስእሊ ዘለዎ ሰብ ውሕድ ኣይኮነን እዚ ድማ ሓደ ካብቲ ነተን ሃገራት ኣፍሪካ ትዛዕበየ ፀገም ዝኾነን ዘሎ እዩ ምክንያቱ ነቲ ሓቂ ክርዳእ ዘይክእል ወይ ከዓ ክቕበል ዘይደሊ ህዝቢ ስለ ዘሎ By us either, but I think it makes a very strong point. How about that? When the warrant is for Vladimir Putin, it is justified. It makes a strong point. But when it's for Netanyahu, it's outrageous. And honestly, this does not surprise us. The US always picks and chooses which rules to follow. They do not accept the ICC's jurisdiction, yet they're helping the ICC's probe against Putin. Why? Because it suits them. And forget the politics for a moment. Think about the optics. Many countries trust the ICC to make unbiased decisions. It's like a last resort for them. They cannot stand up to big powers and bullies, so they trust the International Criminal Court. And what does the US do? They make a mockery of it in public. So next time Biden talks about a rules-based order, remember this. Always ask yourself, whose rules? Internationally agreed rules or America's own rules?
exactly ደረጂ ኩሉ ግዜ እዚኣቶም ነቲ ሕጊ ንዓታቶም ከም ዝጠዕም ገይሮም ዝሰርሕዎ እዮም rules based world እዮም ዝብል ኣብ ካልእ ክመፁ ከሉ ሕግታት ቻይና ይተኽብሮን እያ which rules ኣብ ነፍሲ ወከፍ መድረኽ ነቲ rules ትጥሕሶ ዘለካ ስኻ ዓለምና ሰላም ንኸይትረክብ ዝስዕር ዘሎ ንሱ እዩ ናብቲ መርሕነት ኣብ ዩክሬን ኣፅዋር እናተኮሰ ነቲ ኩናት ዘናውሕ ዘሎ ንእስራኤል መዓልታዊ ኣፅዋር ንሃበ ህልቂት ናይ ፈለስጢማውያን ዘጋድድ ዘሎ ንሱ እዩ ኣብ ቻይና መራኸብ ኩናት ምፅኡ ንውግእ ዘተፋንን ዘሎ ንታይዋን ዘዕጥቕ ዘሎ ንሱ እዩ ስለዚ every turn ኣብ ኩሉ ጫፍ እንድሕር ኸድና ነቲ ኩናትን ዕግርግርን ዘደፋፍ ዘሎ ንሱ እዩ ኣብዚ ሓንቲ ንእሽተይ ቪድዮ ረኺበ ነይረ ናይ ኣሜሪካ ቡ ገይራ እቲ ዝገደደ ኣብዚ ስምዕዎ We had asked for both a free and independent Palestine, a statehood, and a seat at the UN Security Council table. And the response was disappointing because it made the comparison to, well, first and foremost, that a vote for a Palestinian statehood from the US would lead to the defunding of the UN from the US being its primary funder. But then the example brought up was that it would be within the right of the UN to then cut programs like the World Food Program. And so the fact that the comparison was made that the world would have to go hungry just like the Gazans are, and the fact that it's US policy to starve the world if Palestinians have a free state, regardless of if that's the law or not, is indicative of something severely wrong. Yeah. Go ahead. So እንታይ ይብላ ኣሎ ሰሚዕኩሞ ዶ እቲ ናይ ብሓቂ ሾክ ዝገብር ኩነታት ኢና ኣብቲ ናይ ንፈለስጢን ከም ሃገር ከም ሜምበር ኣብ ዩኤን ክገብርዋ ኣብ ዝግበር ዝነበረ ናይ ኣሜሪካ ሚኒስትር ጉዳያት ወፃኢ አንቶኒ ብሊንከን እንታይ ኢላ ጠንቂቖም ዩኤን በዚ ዝኸዶ ዘሎ እንተቐፂሉ እቲ ንሕና ፋንድ ንገብሮ ገንዘብ ንዩኤን ኣብ ኣሜሪካ ድማ እቲ ዝለዓለ ፋንድ ትገብር እያ ጠጠው ከነብለ ከለና እቲ ገንዘብ ድማ ሓደ ካብቲ እቲ ዝበፅሐ ገንዘብ ናይ ዩኤን ዝወፅእ ነቲ ወርልድ ፉድ ፕሮግራም ነቲ ናይ ጥሜት ዘለዎም ህዝቢ ንመሓገዙ ዝጥቀምሉ እዩ ስለዚ እዚ ትገብርዎ ዘለኹም ንፈለስጢን ከም ሃገር ክትቅበላ ኢና ትብልዎ ዘለኹም ተደይ ኣቋሪፅኩም ዩኤን ንሕና ንህቦ ሓገዝ ኩሉ ጠጠው ኣቢልና ህዝቢ ዓለም ክጠምዩ ኢላ ፈራሪህዎ ናይ ብሓቂ ሾክ ገይርና እዩ ዝብል ዘሎ ፈለስጢን ከም ኣካል ሜምበር ናይ ዩኤን ንክትከውን ስለ ህዝቢ ሃገራት ናይ ዓለም ስለ ዝደለያ ዩኤን ከዓ ስለ ዝደለየ ንህዝቢ ዓለም ከነጥምዮ ኢና ነቲ ንህቦ ረድኤት ጠጠው ኣቢልና ከነጥምዮ ኢና ክብሉ ከም ፖሊሲ ምሕሳቦም ክሳብ ክንደይ ኣብ እስራኤል ዘለዎም ተንበርካኽነትን ክሳብ ክንደይ ናብቲ ህዝቢ ዓለም ዘለዎም ኣረኣእያን ከም ዝፍለ ነፂሩና ናበለ ሾክ ኮይኑ እዩ ትዛረብ እዚ ናይ ብሓቂ እቲ ፖሊሲ ናቶም ክሳዕ ክንደይ ዝንቡዕ ምዃኑ ኣብዚ ሾክ እናኾኑ እዮም ዝዛረበዎ ነቲ ዘረባት ዝሓቲ ዘሎ ስምዕዎ ሕጂ Blinken said, we have to oppose Palestinian statehood or else the World Food Program budget will be cut and people will starve around the world. Like that's the Secretary of State's assessment that he's making to you. እቲ ድሕሪ ንሕና ንደልዮ ንፈለስጢን ከም ሃገር ከይትኸውን ንኽልክሎ ዘለና እንተዘይተኸቲልኩሞ ነቲ ዓለምና ከም ትጠምቕ ክንገብራ ኢና ብምባል ኣፈራሪህዎ እዚ እዚኣቶም ናይ ብሓቂ ዘሕዝን እዩ ኣካይዳ ነቶም ተመሳሳሊ ኣብዚ ስምዕዎ ሓደ ሰነተር ናይ ኣሜሪካ እዩ we hopefully together will find a way to register our displeasure with the ICC because if they'll do this to Israel we're next. This group tried to come after our soldiers. Yeah, you can clap all you want to. They tried to come after our soldiers in Afghanistan, but reason prevailed. So at the end of the day here, what I hope to happen is that we level sanctions against the ICC for this outrage to not only help our friends. እዚ ብጀካ ውግን እስራኤልን ካልእ ሽም የብሉን ኣይ ቲንክ አይሁዳዊ እኳ ኣይመስለንን ክኸውን ንኽእል እዩ ብወቅዒ ንኢራን ንደብድብ ንእስራኤል ኩሉ ኣፅዋር ንሃባ ብጀካ ካልእ ፖለቲካዊ ኣጀንዳ ክዛረብ ሰሚዐ ይፈልጥን እየ እንታይ ዝብል ዘሎ ሕጂ እንድሕር ንእስራኤል ኣጊዶማ ፅባሕ ንጎ ድማ ናባና ክመፁ እዮም ስለምንታይ መዓት ደም ስለ ዘለዎም ኢዶም መዓት ገበናት ስለ ዘለዎም ንሳቶም ካብ ብኸመይ እዮም ነቲ ኣይሲሲ ንካልኦት ሃገራት ከም ድሌቶም ቡ ገይሮም ከምዝምዝወንን ክኣስርዎምን ካብ ስልጣን ንክግልፍዎም ንሳቶም ግን ልዕሊ ሕጊ ስለ ዝኾኑ እቲ ሕጊ ንዓታቶም ከምዘይትንክፍ ገይሮም እዮም ዝገብርዎ ኣይሆፕ እዚ ዓለም እዚ ሲስተም እዚ ድማ ቀልጢፉ ኮላፕስ ይገብር ኸውን ምክንያቱ ናይ ኣሜሪካ ትዕቢት ንዓለምና ብጣዕሚ በፅቢፅዋን ረቢሽዋን ዘሎ ኣምባደሬዝ ወረዴዝ ከም ዘለዎ ኢና ሪፖርት ክንገብሮ ከም ወትሩ ሓደ ክንመሃረሉ ዘለና ርእሱ እንተሎ እዛ ክፋል ናይ ፕሬዚደንት ኢሳያስ one of the most interesting part እያ ኣብ ብዙሕ ግዜ ሸር እየ ዝገብራ ምክንያቱ ነዚ ፅቡቅ ገይሩ ዝገልፆ ናይ ፕሬዚደንት ኢሳያስ ተመክሮ እዩ ድሕሪ ዝሑል ኩናት ተወዲኡ ምስ ተባህለ ንዓ ክውድኡ ኣመንቲ ንሕስያይ ንሓሰይን ሽዑ ቃይዳ መን ፈጢርዋ እንተኢሎም ካስ ኣብ ኣፍጋኒስታን
ነጅቡላ ኩሉ ካልኦት ከለዉ ንሩስያ ክምክትዎም ምንቲ እዚኣቶም ኮሚኒስት እዮም ሃይማኖት የብሎም ተባሂሉ ተወድብ ተወዳደር ኢሎም ኣምፅኦም ቃዒዳ ፈጢሮም ዳዓሽ መን ኣምፅዋ እዘን ካልኦት ተፈላለያ ናይ ሽበራ ውድባት ብከመይ ከመየን መፅአን ኣብ ከመይ ዝኣመሰለ ኩነታት እየን ተፈጢረን ዘሒልካ ኣብ ውሽጢ 30 ዓመታት እየን ተፈጢረን ኩላተን ምስታ ናይ ዩኒፖላር ዝበሃል ተርእዮም በልኽ በልኽ ኢለን ብመፃእን ብናታቶም ብቐጣብ ተዛዋሪ ተፈጥራ እየን ንሳቶም ፈጢሮንኦ ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን ብጀካትን ምስሉይነት ዝብልዎ ኣንፃር ቴሮሪዝም ኣንፃር ገለ ዝብልዎ መሳርሒኦም ባዕላቶም ዝፈጠርዎ እዩ እዚ ስለ ዝኾነ መን እቲ ግዳይ መወዳእታ እንዳሂልካ ግዳይ ብጀካታ ናይ 9/11 ፍፃሜ ዝበዝሕ ግዳይ ናይ ሽበራታት እዚ ደቡብ ዝበሃል እዩ ሳልሳይ ዓለም ብጥሜት ወስኸሉ ብናታቶም ፖሊሲታት ዝፈጥር ዝመፅእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ ይብሉን ድሕረት ሓደ ዓብይ ኣብ ድሆ ናይዚ ከባቢታት እዚ ደቡብ ዝበሃል ዘሎ ካብዚ ዓለማዊ እስትራቴጂ ናይ ጃንዳ ዋሽንግተን ዝህሰ ዘሎ ብቀዳማይ ደረጃ መን እንዳሂልካ እዚ ህዝብታት እዚ ኣፍሪካ መፅኻ ሎሚ ትሪኦ ኣፍሪካ 1.2 ቢልዮን እቲ ህዝቢ ዘሎ እንዳሂሎምኻ ምስ ዕብየት ናይቲ ብዝሒ ፅባሕ ንጎ ናብ ዕፅፊ ምስ ከደ እንታይ ክገብር ይኽእል በዚ ሕጂ ዘለዎ እንታይ ክበልዕ እዩ ፅባሕ ንጎ በዚ ንሳቶም ዝፈጥርዎ ዘለዉ ህውከት ከመይ ገይሩ ከብል ይኽእል እዩ ንቕሓት በዚ መጠን እናተበለ ይኸይደ ምናልባት ኣወዳድባ ኣለዎ ይብሉን ካልእ ኣርእስቲ ኣብ ላቲን ኣሜሪካ ዘሎ ኩነታት ሓደ ብሓደ ክትሪኦ ትኽእል ኢኻ በብእዋኑ ዝፈጥርዎ ዘለዉ ንበይነን ሃገራት ኣብዚ ማዕስከር ኣብዚ በይዝ ኣብዚ ነንበይኑ እንታይ ይረክብ ኣሎ ብጀካቲ ዝምዝምዝዎ ዘለዉ ጉልበት እንታይ ኣለዎም ኣብ መወዳእታ ህንዲ እውን ደሚርካ እንተሪኢኻ ማለት እዩ ሕጂ እዚ ደቡብ ዝበሃል ዘሎ ማርጂናላይዝ ስለ ዝኾነ ተዋሲኑ ስለ ዘሎ ናይ ልምዓት ዕድል ስለ ዘይረኸበ ዓይነት ህይወቱን መነባብሩን ስለ ዘይጠዓመ ምስኡ ካልእ ሽግራት እናተወሰኸሉ ስለ ዝኸይድ ካብ ኣብ ሰሜን ዘሎ ዝነቕሐ እዩ ክትብል ትኽእል ባይ ዲፎልት ብባህሪ ምክንያቱ መነባብሩ እዩ ዝውስኖ ኣነ ስለምንታይ ኣብ ዝተደርበ ስለምንታይ ኣብ ዝጠምድ ኣለኹ ስለምንታይ ብሕማማት ዝፀነቕ ኣለኹ ስለምንታይ ኢሉ ነብሱ ሓደ ኣነፃፂሩ ከዓ ስለ ዝሪኦ ማለት እዩ ስለዚ ሓድሽ ዓለማዊ ለውጢ ክመፅእ ኣለዎ ሓድሽ ስርዓት ክመፅእ ኣለዎ ተወዲቡ ቃለስ ኣሰራርሓታት ኣሎ ተደይበልና እቲ ንቕሓት ኣብቲ ደቡብ ስለ ዝበዝሕ ነዚ ዝመፅእ ዓመታት 10 ወሎ 20 ዓመታት ከዓ እቲ ኣይፋልን ዝብል ሓይሊ መብዛሕትኡ ደቡብ ዘሎ ዝያዳ ካሊእ በሊሑ ዝያዳ ካሊእ ፈሊጡ ይኮነን ዘለዎ ኩነታት ግን ካልእ ኣማራፂ ስለ ዘይብሉ ነቶም ሂወቱ ዝዘርጉ ዘለዉ ጠንቅታት ንዖም ከኣልዮም ክሓስብ ነውሪ ይኮነን ባህርያዊ ውፅኢት እዩ ዝኸውን ነዚ ሕጂ ኣብ ደቡብ ዘሎ ንቕሓት ዝያዳ እናበለ ዝኸይድ ዘሎ ምናልባት እዚ ናይ መወዳእታ ዲፕሎማሲ እንድሕር ኢናዮ ካብ ኤሮጳ ዝግበር ተበግሶታት ካብ ዋሽንግተን ጃንዳ ዝግበር ተበግሶታት ናይ ኣፍሪቃን ኣሜሪካን ኣኼባ ዝግበር ኣሎ ኣብ ዋሽንግተን ናይ ኣፍሪቃ ፍቅሪ ክትስሕብ ምእንቲ ማለት ህይወት ሰባት ንዓነኻ ሕጂ ክትቀሽሽ ትኽእል ብከምዚ ክትጥብር ትሓስብ ኣብ ማእከላይ ምብራቅ መፂኻ ንማእከላይ ምብራቅ ዓረብ ጋልፍ ንዓታቶም ትኸስብ ኢልካ ኣብ ርያድ ኣብ ዳኣትሉ ኣኼባታት ትገብር ምን ክሰምዓካ ክእል ኣብ መወዳእታ ምናልባት ድሓር መፅና ዋላተን ኣብ ምክፍፋል ናይ ዝሑል ኩናት መስርዕ ወይ ጋንታ ሒዘን ዝነበራ ሓይልታ ኣኽለና ይኣክል ኣብ ምባል ገፀን ከይደን ስለ ዘለዋ እዚ ደሚርካ ክትሪኦ ከለካ ነዚ ሕጂ ንሕና ዘለና ጥራይ ዘይኮነስ እቲ ደቡብ ዝበሃል ካብዚ ዘለዎ ዓይነት ሂወት ክወፅእ ኣለዎ ናይ ግድን ኣይሓስቡን እዩ ወይ ድመርሖ ስለ ዝሰኣነ እዩ ዕድል ስለ ዘይረኸበ ኢልካ ተናእሰይ ትኽእልና ግዜ እናዋህለለ መወዳእታ እቶም ቀንዲ ነዚ ናይ ሃይመና ናይ ዕብለላን ናይ ግበታን ኣከያይዳ ኣብ ዓለም ኑዕ ዝብል ዝበዝሕ ኣብ ደቡብ ዘሎ ህዝቢ ብጠንቂ ዘለዎ ኩነታት ስለዚ እዚ ምናልባሽ ናብ ኣወዳድባ ደረጃ ከመይ ይኸይድ ዋላተን ሓያላን ዝበሃላ ዓበይቲ ዝበሃላ ዝንቀሳቀስኦ ዘለዋ ዞባውያን ጎብለላት ዝበሃላ እውን ዝንቀሳቀሳሉ ዘለዋ ብጀካ እዚ ፖለቲካ ካልእ ከስራሕን ዝኽእል ሕርያታት ኣለዎን ኣነ ኣብ ነፃ ኣለየ ካብ ምክንያቱ ንዕኡ ንምክሳብ ተባሂሉ ዝግበር ዘሎ ናይ ኤሮጳ ዴሌጌሽናት መፂኦም ከይዶም ኣብ ኣፍሪካ ኣብ ደቡብ ከምዚ ገይሮም ክብለካ ከሎ ይረኣዮም ኣሎ እቲ ናይ ብሓቂ ስምዒት ናይ ህዝብታት ኣብ ደቡብ ዘሎ ፈልጥዎ ስለ ዘለዉ መጠበሪ ድኾን እዚኣ ተተገብረት ኢሎም ዘካይድዎ ዘሎ ከይድካ ካልእ ዓሻ ድለበሎ ኤግዛክትሊ ፅቡቅ ገይሩ ይመሊስዋ እቲ ኩነታት እቲ መድረክ እናተቀየረ እዩ ዝኸይድ ዘሎ ኣይ ሪሊ ሆፕ ዓብ ንቅሓት ከም ዘድልየና ነዚ ኩነታት እዚ እንተንቢብናዮ ኢና እቲ ሓድነትና ክሳዕ ክንደይ ኣገዳስነት ኣሎ ብዛዕባ ሃገርና ብዛዕባ ህዝብና ክንሓስብ ከም ዘለና ድማ ዓብ ሓላፍነት ከም ዘለና ዝገብረልና ናይ ሎማ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ናብ ካልኦት ሼር ግበርዋ ናበልኩ ናይ ሎማ ኣርእስቲ በዚ ክውድየ ኣብ ካልእ ክሳብ ንራኸብ ፅቡቁ መዝያለ ብዋህገት ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን
ስለዚ ኣብ ዝተፈላለዩ asset classes ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና diversification ስለዘድልየና ሳልሳይ ድማ ቴክኖሎጂ እናተቀየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈትዮም ንጥቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ thank you very much